ሕሱር ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሰንበት 15 ታሕሳስ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ሓጋዚ ንጥፈታት ምዕቃብ ማይን ሓመድን ኣብ እቶት ሕርሻ ዓቢ ኣስተዋጽኦ ከም ዝገበረ ተገሊጹ። ሃገራዊ ማሕበር ደቂ ኣንስትዮ ኤርትራ ብጸብጻብ ስራሕ ኮሚቴ ምምዕባል ደቂ ኣንስትዮ ኣብ ዞባታት ዘትዩ። ኣዛዚ ፖሊስ ዞባ ማእከል ኣብ ሰረጀቓ ብዝገበሮ ሰሚናር ተራ ሕብረተሰብ ኣብ ምክልኻል ገበን ክዓዝዝ ጸዊዑ። ኣብ ዜናታት ወጻኢ፣ ኣሜሪካ ንባይቶ ጸጥታ ሓላፍነታዊ ውሳነታት ከየሕልፍ ኣልሚሳቶ ከም ዘላ ሩስያ ወቒሳ። ቻይናን ፈረንሳን ኣብ ምድንፋዕ ዝምድናታት ዘተኮረ ናይ ላዕለዎት ሰብ መዚ ርክብ ኣካይደን። ኣብ ደሴታዊት ዞባ ማዮት ናይ ፈረንሳ ብዝተኸስተ ሓደጋ ህቦብላ ሰብኣውን ንዋታውን ክሳራታት ወሪዱ። ዝርዝር ዜና። ኣብ ንኡስ ዞባ ሓጋዝ ሎሚ ዓመት እቶት ኩሉ ዓይነታት ዘራእቲ ዕቤት ከም ዝረኣየ ሞያውያን ሓረስቶትን ገሊጾም። ወኪል ኤሪና ሰመረ ኢዮብ ንዝለኣኾ ጸብጻብ ዳናይት ገብረህይወት ከተቕርቦ እያ። ኣብ ንኡስ ዞባ ሓጋዝ ሎሚ ዓመት ብዝወቕዐ ምዕሩይ ዝርግሐ ዝነበሮ ዝናብን ዝተኻየደ ኣድማዒ መደባት ምዕቃብ ማይን ሓመድን ኣብ እቶት ሕርሻ ለውጥን ዕቤትን ከም ዘምጸአ ተገሊጹ። ሓላፊ ኣሃዱ ቁጠባዊ ልምዓት ኣቶ ጠዓመ ማሉ ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ኣብ ኩለን ምምሕዳራት ከባቢ ንቡርን ልዕሊ ንቡርን ዝናብ ብምውቅዑ ርቡሕ ምህርቲ ከም እተረኽበ፣ ከም ውጽኢቱ ድማ መግቢ ሰብን ጥሪትን ከም እተዋሕሰ ኣረዲኡ። ናይ ሎሚ ዓመት ዝናብ ልዕል ዝበለ እዩ፣ ንቡርን ልዕሊ ንቡርን ነይርና። እዘን ነዚ ንመዓቀኒ ዝኾነ ከዓ ሰለስተ ነቑጣታት ኣለዋና ማለት እዩ። ኣብ ሓሻይ፣ ኣብ ሸበቕ፣ ኣብ እዚኣ ንኡስ ዞባ ሓጋዝ ሰለስተ ነቑጣ ኣለና። ብመሰረት ንሰን ዘመዝገበኦ ድማ ናይ ሎሚ ዓመት ናብ ነቑጣ ሓጋዝ ብድምር ክሳብ ወርሒ 10 ዝዘነበ ዝናብ 718.7 ሚሊ ሜተር ተመዝጊቡ ኣሎ። ኣብ ነቑጣ ሓሻይ ከዓኒ 677.4 ሚሊ ሜተር ተመዝጊቡ። ኣብ ነቑጣ ሸበቕ ከኣ 441.8 ሚሊ ሜተር ተመዝጊቡ ኣሎ። ሎሚ ዓመት ብልምዳውን ዘመናውን ኣገባብ 17,800 ሄክታር ከም እተሓርሰ፣ እዚ ድማ 11,805 ሄክታር ብልቱግ፣ 2,675 ሄክታር መሸላ፣ 1,470 ሄክታር ጥረታት፣ ከምኡ እውን 1,850 ሄክታር ፉል ዘጠቓለለ ምንባሩ ድማ ኣብሪሁ። ኣብዚ እቲ ሓፈሻዊ ኩነታት ዘራእትና ወይ ስፍሓት ሕርሻና ክንሪኦ ከለና 18,118 ሄክታር ስፍሓት ኣለና። ካብዚ እቲ 657 ብመስናዊ ልምዓት እዩ ዝካየድ ማለት እዩ። ተረፈ ድማ ናይ ዝናብ እዩ ማለት እዩ። ገምጋም ምህርቲ ኣዕጋቢ ምዃኑ ዝገለጸ ኣቶ ጠዓመ፣ ካብ ሄክታር ብልቱግ 13 ኩንታል፣ መሸላ 10 ኩንታል፣ ፉል 12.6 ኩንታል፣ ጥረታት ድማ 9.4 ኩንታል ከም እተሓፍሰ ብምሕባር፣ እኹል ተረፍ ምህርቲ ማለት ቃንጫ፣ ጉርድን ሳዕርን እውን ከም እተኣከበ ኣፍሊጡ። እንተኾነ፣ ኣብ ከባቢታት ፈለኬትን ዓዲ ንሱርን ብሰንኪ ትሑት ትሕዝቶ ሓመድ ከምኡ እውን ምድንጓያትን ምምዝባል ማሕረስን መጠን ምህርቲ ትሑት ከም ዝኾነ ኣብሪሁ። ኣብ 2024 ንዝተኻየደ መደባት ምዕቃብ ማይን ሓመድን ብዝምልከት ድማ፣ 24,978 ሜትሮ ኩቦ ከትርታትን 179,244 ሜትሮ ቅናታዊ ዛላታትን ክስራሕ እንከሎ፣ ሽግር ጽሩይ ዝስተ ማይ ሰብን ጥሪትን ንምቅላል ትሕተ ባይታዊ ማይ ንምህብታምን ኣብ ጢሉን ሓሸሻይን ዲጋታት ከም እተሰርሓን እኹል ማይ ኣዋህሊለን ከም ዘለዋን ኣነጺሩ። ሓረስቶት ኣብ ዝሃብዎ ርእይቶ፣ ርቡሕ ምህርቲ ንምሕፋስ ዓቕምታቶም ኣወሃሂዶም ዘካየድዎ ጻዕሪ፣ ህጡር ክራማት ተሓዊስዎ ከም ዝሰመረ ብምግላጽ፣ እቶታውነት ዝያዳ ንምዕባይ ምስ ሰብ ሞያ ሕርሻ እናተመያየጡ ቀጻሊ ጻዕሪ ከም ዘካየዱ ኣረጋጊጾም። ለብዘበን ከኣ ምስዚ ክራማትን ማእቶትን ዝነበሮ ከኣ ጽቡቕ እቶት ረኺብና። ዝጸዓረ ሓረስታይሲ ፍሪኡ ከም ዝረክብ ርጉጽ ስለ ዝኾነ፣ ለብዘበን ብጣዕሚ ነመስግኖ ኢና እቲ ተረኺቡ ዘሎ እቶት ማለት እዩ። ናብ ካልእ ዜና ምስ ንሰግር፣ ሃገራዊ ማሕበር ደቂ ኣንስትዮ ኤርትራ ብ13 ታሕሳስ ኣብ ኣስመራ ኣብ ዝገበሮ ኣኼባ ኣብ ጸብጻብ ትግባረ መደባት ኮሚተ ምምዕባል ደቂ ኣንስትዮ ብደረጃ ዞባታት ዘትዩ። ኣብቲ ኣኼባ ንኩልንትናዊ ምዕባለ ደቂ ኣንስትዮ ዓሊሙ ኣብ 2024 ናይ ዝተሰላሰለ ቁጠባዊ፣ ማሕበራውን ውድባውን ናይ ዝተዓመ ንጥፈታት ጸብጻብ ምስ ናይ ዝነበረ ብልጫታትን ብድሆታትን ቀሪቡን ብዕምቀት ተዘትዩሎን። ፕሬዚደንት ሃማደ ወይዘሮ ተኻ ተስፋ ሚካኤል ኣብ ዘስማዓቶ ቃል፣ ኮሚቴ ምምዕባል ደቂ ኣንስትዮ ኣብ ዞባታት ዕዉት ስራሕ ከም ዘሰላሰለት ብምጥቃስ፣ ኣብ 2025 ብዝለዓለ ውህደት መሻርክቲ ኣካላት ክቕጽል ኣዘኻኺራ። ወይዘሮ ተኻ ስዒባ ኣብ ኩሉ ዝተኻየደ መደባት ተሳትፎ ኣመሓደርቲ ዝምስገን ምንባሩ ብምጥቃስ፣ ንውሁብ ብድሆታትን ዓቕምን ማሕበር ኣብ ግምት ብምእታው ዝርግሐ መሻርክቲ ኣካላት ምስፋሕ ክስርሓሉ ምዃኑ ገሊጻ። ኣብ መወዳእታ ዝተቐስመ ተመክሮ ተዓቂቡ ስሩዕ ምክትታልን ምቁጽጻር መደባት ክካየድ፣ መርዓ ትሕቲ ዕድመ መቕጽዒ ኣዋጅ ክግበረሉ፣ መውዓሊ ህጻናት ኣብ ቦታ ስራሕ ፍሉይ ቆላሕታ ክወሃቦ፣ ተሳትፎ ዝምልከቶም ኣካላት ኣብ ጉዳያት ደቂ ኣንስትዮ ክዓዝዝ፣ ከምኡ እውን ኩልንትናዊ ንቕሓት ደቂ ኣንስትዮን ሕብረተሰብን ዘብርኽ ጎስጓሳት ክሕይል ዝብልን ካልእን ለበዋታት ብተሳተፍቲ ቀሪቡ። ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረ ሚካኤል ብ14 ታሕሳስ ንነበርቲ ንኡስ ዞባ ሰረጀቓ ኣብ ዝገበሮ ሰሚናር፣ ተራ ሕብረተሰብ ኣብ ምክልኻል ገበናትን ሓደጋታትን ወሳኒ ስለ ዝኾነ ክዓዝዝ ጸዊዑ። ኣብ ቀዳሞት ትሽዓተ ኣዋርሕ ናይዚ ዓመት ብደረጃ ዞባ ብዛዕባ ዝተመዝገበ ገበናትን ሓደጋታትን ኣብ ዘቕረቦ ጸብጻብ፣ ሌተናል ኮሎኔል ግርማይ ገበናት 1799፣ በደላት ድማ 6188 ከም ዝነበረ ኣብሪሁ። ንሓደጋታት ተሽከርከርትን ሳዕቤናቱን ብዝምልከት ድማ፣ ኣብ ገጠርን ከተማን ብዘጋጠመ 2033 ሓደጋታት 18 ሰባት ክሞቱ ከለዉ፣ 497 ከቢድን ቀሊልን ኣካላዊ ጉድኣት ከም ዝወረዶም፣ ኣብ ልዕሊ ንብረት ድማ 16.6 ሚልዮን ናቕፋ ዝግመት ዕንወት ከም ዝወረደ ኣነጺሮም። እቲ ቀንዲ ጠንቂ መምርሒ ፍቓድ ዘይብልካ መኪና ምዝዋር፣ መስተ ሰቲኻ ምምራሕ፣ ክቱር ናህሪ፣ ቀዳምነት ዘይምሃብን ሸለልትነትን ከም ዘጠቓልል ድማ ገሊጾም። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለ ማርያም ገብረ መስቀል ብወገኑ፣ ፖሊስ ብዘይ ምትሕብባር ሕብረተሰብ ውጽኢታዊ ስራሕ ክዓምም ከም ዘይክእል ብምጥቃስ፣ ስድራ ቤታት ኣብ ውሽጠን ዘካይድዎ ምብህሃል ክሕይላ ተማሕጺኖም። ተሳተፍቲ ብወገኖም ፖሊሳዊ ጎስጓሳት ብዝሰፍሐ መልክዑ ክቕጽል ተላብዮም። ኣብ ዞባ ማእከል ኣብ ሃገራዊ ምርመራ ሻምናይ ክፍሊ ዓመተ ትምህርቲ 2023-2024 ብሉጽ ውጽኢት ዘመዝገቡ 68 ተምሃሮ ሎም 15 ታሕሳስ ብደረጃ ንኡስ ዞባ ተሸሊሞም። እቶም ንሽልማት ዝበቕዑ ተምሃሮ 90ን ልዕሊኡ ነጥቢ ዘመዝገቡ ምዃኖም ዝሓበረ ሓላፊ ቤት ጽሕፈት ትምህርቲ ሰሜናዊ ምብራቕ መምህር ቴድሮስ ኣብርሃም፣ እቲ ሽልማት ኣብ ናይ ካልኣይ ደረጃ ትምህርቶም ብዝለዓለ ብቕዓት ንክቕጽሉ ድርኺት ከም ዝፈጥረሎም ገሊጾም። ብደረጃ ንኡስ ዞባ ካብ ዝተሳተፉ 1764 ተምሃሮ፣ እቶም 63.4 ሚእታዊት ከም ዝሓለፉ ጠቒሱ ድማ፣ እዚ ዘዛኒ ክኸውን ስለ ዘይግባእ ተምሃሮ፣ መምህራንን ወለድን ብዝለዓለ ውህደት ክሰርሑ ከም ዘድሊ ኣገንዚቦም። ኣብ ጨንፈር ትምህርቲ ዞባ ማእከል ሓላፊ ኣሃዱ መሰረታዊ ትምህርቲ መምህር ሰርጹ ተኽላይ ድማ፣ እቲ ናይ ምሽላም መደብ ንዕዉታት ብምትብባዕ ኣብቶም ካልኦት ቅዱስ ቅንኢ ንምሕዳር ከም ዝኾነ ኣብሪሁ። ኣብ ተመሳሳሊ ዕለት ኣብ ዓዲ ሽማግለ ንኡስ ዞባ በሪኽ እትርከብ ቤት ትምህርቲ ማእከላይ ደረጃ ኣፍራይት ካብ 75 ክሳብ 94 ነጥቢ ንዘመዝገቡ 13 ደቂ ኣንስትዮ ዝርከቦም 16 ተምሃሮ ኣሸሊማ። ርእሰ መምህር እታ ቤት ትምህርቲ መምህር ኢሳያስ መንግስቱ ኣብ ዘስምዖ ቃል፣ እቲ ንፈለማ እዋን ዝተዓደለ ሽልማት ኣብ መጻኢ ብስሩዕ ከም ዝቕጽል ገሊጾም። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካ ንባይቶ ጸጥታ ውድብ ሕቡራት ሃገራት ሓላፍነታዊ ውሳነታት ከየሕልፍ ኣልሚሳቶ ከም ዘላ ሩስያ ወቒሳ። እቲ ባይቶ ወተሃደራውን ጸጥታውን ተጻብኦታት ንምግታእ ንዘሕልፎ ውሳነታት ብናይ ቀውፊ መሰል ኣሜሪካ ክዕገት ምጽንሑ፣ እዚ ድማ ኣህጉራዊ ተርኡ ከይጻወት ማሕንቆ ኮይኑ ከም ዘሎ መንግስቲ ሩስያ ኣነጺሩ። ባይቶ ጸጥታ ወሽመጥ ቃዛ ምቁራጽ ተኹሲ ክግበር ከሕልፎ ንጸንሐ ተደጋጋሚ ውሳነታት ኣሜሪካ ረብሓታታ ንምዕቃብ ከም ዝኸለፈቶ ዝዝከር እዩ። እዚ ተደጋጋሚ ናይ ምዕጋት ስጉምቲ እቲ ባይቶ መሰረታዊ ዳግመ ህዳሰ ከም ዘድልዮ ዘነጽር ምዃኑ ክኢላታት ይጠቕሱ። ባይቶ ጸጥታ ንኹለን ሃገራት ብዝውክል መዳይ ክሕደስ ዝጠልብ ጻውዒታት ካብ ሓያሎ ወገናት ክቐርብ ጸኒሑ ኣሎ። ህዝባዊት ሪፓብሊክ ቻይናን ፈረንሳን ኣብ ምድንፋዕ ሽርክነታዊ ዝምድናታት ዘተኮረ ናይ ላዕለዎት ሰብ መዚ ርክብ ኣካይደን። ኣብቲ ብ14 ታሕሳስ ኣብ ከተማ ቤይጂንግ ዝተኻየደ ዝርርብ፣ ክልቲአን ሃገራት ኣብ ምምዕባል ንግድን ምምካት ክሊማዊ ለውጥን ድኽነትን ዝርከቡ ሓያሎ ጽላታት ክተሓጋገዛ ምዃነን ኣፍሊጠን። ህዝባዊት ሪፓብሊክ ቻይና ምስ ፈረንሳ ብማዕረ ዘርብሕ ንግዳዊ ዝምድናታት ክህልዋ ከም ትደልን ከም ትሰርሓሉን ክትገልጽ እንከላ፣ ፈረንሳ እውን ንተበግሶ ቻይና ዘለዋ ደገፍን ተቐባልነትን ኣረጋጊጻ። ንፖሊሲ ሓንቲ ቻይና ዘለዋ መርገጺ ዘነጸረት ፈረንሳ፣ ኣብ መንጎ ቻይናን ኤውሮጳን ንዘሎ ንግዳውን ፖለቲካውን ፍልልያት ንምጽባብ ከም እትሰርሕ እውን ኣረዲኣ። ኤውሮጳዊ ሕብረት ኣብ ልዕሊ ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ድሕሪ ዝገብሮ ወሰኽ ቀረጽ፣ ኣብ መንጎ ክልቲኦም ወገናት ንግዳዊ ዘይምቅዳው ተፈጢሩ ከም ዘሎ ይፍለጥ። ናይ መወዳእታ ዜና። ሎም 15 ታሕሳስ ኣብ ደሴታዊ ዞባ ማዮተ ናይ ፈረንሳ ብዝተኸስተ ሓደጋ ህቦብላ ሰብኣዊ ንዋታውን ክሳራታት ወሪዱ። ብመሰረት ሓበሬታ ሰብ መዚ ፈረንሳ፣ በቲ ሓደጋ ዛጊድ 14 ሰባት ክሞቱ ከለዉ፣ ኣስታት 250 ድማ ቆሲሎም። ኣብ ትሕቲ ቅርጺ ናይታ ደሴት ከቢድ ዕንወት ስለ ዝወረደ፣ ኣሽሓት ነበርታ ከም ተመዛበሉ ዝጠቐሰ መንግስቲ ፈረንሳ፣ ንምርድኦም ሄሊኮፕተራት ዘጠቓለለ ኣሃዱ ስርሒት ምድሓን ህይወት ልኢኹ ኣሎ። እቲ ዝናብ ዝተሓወሶ ህቦብላ ኣብ ውሽጢ ሓደ ዘመን ኣብታ ደሴት ካብ ዝተኸስተ ተመሳሳሊ ሓደጋ እቲ ዝዓበየ ክሳራ ዘውረደ ምዃኑ ጸብጻባት ሓቢሮም። እዚ ከምዚ ኢሉ እንከሎ፣ እቲ ሓደጋ ናብ ገማግም ዞባ ደቡባዊ ኣፍሪቃ ክልሕም ከም ዝኽእል ክኢላታት ሜትሮሎጂ ይእምቱ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ሓጋዚ ንጥፈታት ምዕቃብ ማይን ሓምድን ኣብ እቶት ሕርሻ ዓብዪ ኣስተዋጽኦ ከም ዝገበረ ተገሊጹ። ሃገራዊ ማሕበር ደቂ ኣንስትዮ ኤርትራ ብጸብጻብ ስራሕ ኮሚተ ምምዕባል ደቂ ኣንስትዮ ኣብ ዞባታት ዘትዩ። ኣዛዚ ፖሊስ ዞባ ማእከል ኣብ ሰረጀቕ ኣብ ዝገብሮ ሰሚናር፣ ተራ ሕብረተሰብ ኣብ ምክልኻል ገበን ክዓዝዝ ጸዊዑ። ኣብ ዜናታት ወጻኢ፣ ኣሜሪካ ንባይቶ ጸጥታ ሓላፍነታዊ ውሳነታት ከየሕልፍ ኣልሚሳቶ ከም ዘላ ሩስያ ወቒሳ። ቻይናን ሩስያን፣ ይቕሬታ፣ ቻይናን ፈረንሳን ኣብ ምድንፋዕ ዝምድናታት ዘተኮረ ናይ ላዕለዎት ሰብ መዚ ርክብ ኣካይደን። ኣብ ደሴታዊት ዞባ ማዮተ ናይ ፈረንሳ ብዝተኸስተ ሓደጋ ህቦብላ ሰብኣዊ ንዋታውን ክሳራታት ወሪዱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ጉያ ስዒባ ክትቀርብ እያ። ብወገነይ ግን ሰላም።